መርሓባ የሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ኣብ ጀርመን ዝተፈጸመ ክነግረኩም ይደሊ። እዚ ከኣ እንታይ እዩ? ወዲ 45 ዓመት ኣቦ ንወዲ 5 ዓመት ወዱ ኣብ ከብዱ ብጣዕሚ ከቢድ ሃሪሞ ኪንዳጋርተን እንዳወሰዶ እቲ ቆልዓ ክኹርምም ኢሉ ሽዑ ማለት እዩ። ድሕሪኡ ከዓኒ ብሓይሊ ስሒብዎ ማለት እዩ። እዚ ከዓኒ ኣመልኪቶምሉ ማለት እዩ። ሕጂ ኣብዚ ሎሚ ቅነ ኣብ ዱስልዶርፍ ቤት ፍርዲ 4200 ኦይሮ መቕጻዕቲ ተቐጺዑ ኣሎ ማለት እዩ። 4200 ኦይሮ ነዚ ዝሃረሞ ንወዱ ብሰንኪ ዝሃረሞ። እዚ እንታይ ትብልዎ ክሓተኩም ይደሊ። በጃኹም እዚኣ መልሱለይ፣ ኣገዳሲት ሕቶ እያ ንዓይ። ከመይ ትረኽብዎ? ጽቡቕ ዶ ትረኽብዎ? በቲ ዓይኒ ብናትኩም ሓሳብ ግብኦ ድዩ ነቲ ኣቦኡ ወይ ጌጋ ካብቲ መንግስቲ ትብልዎ? ንስኻትኩም እንታይ ትብሉ? ደስ ምስ በለኒ ክፈልጥ። ብጣዕሚ ኣገዳሲት ሕቶ እያ። በጃኹም እዚኣ መልሱለይ። ናብ ኩሉ ከኣ ኣብጽሑለይ። እቲ ጠበቓ ናቱ ብዙሕ ዝበሎ የብሉን። ያ፣ እቲ ሕጊ ኣብ ከምኡ ተሪር እዩ። ብሓጺሩ እንታይ ጥራይ ኢሉ፣ እዚ ናተይ ማንዳንት፣ እዚ እቲ ናተይ ዓሚል፣ እቲ ኣቦ ማለት እዩ፣ እሱ ቴራፒ ከም ዝገብር ኢሉ ማለት እዩ። ሕጂ እንታይ እየ ክብለኩም ዝደሊ፣ ኣብ ከምዚ ብዘየገድስ ኣብ ገዛኻ ዲኻ ከምኡ ትሃርሞም፣ ኣብ ደገ ዲኻ፣ ኣብ ጎደና ዲኻ፣ ሰብ ድዩ ዝነግረልካ፣ ቆልዓ ድዩ ዝነግረልካ፣ እቲኦም ቆለውዕ ከማን ባዕሎም ይነግሩ እዮም ካብ ውስን ዕድሚኦም። እስኻ ከማን እንድሕር ኣፈራሪሕኻዮም ንግዚኡ ጥራዩ። እዚ ክንፈልጥ ኣለና። በርከ ክሳብ ውሱን ጥራዮም ክጻወርዎ ዝኽእሉ። ኦፍ ኮርስ ምትህርራም ዝተፈላለየ ኣሎ። ያ፣ ግን እቲ ማህረምቲ ኸ ናይ ግድን ድዩ? ኣብቲ ክትዕብዮም ከለኻ ናይ ግድን ክትሃርሞም ኣለካ? ብዘይ ምህራም ከኒ ቆልዓ ክትዕቢ ኣይትኽእልን ኢኻ ማለት ድዩ? እዚ እንታይ ትብልዎ እስኻትኩም? ይፈልጥ እየ ኣብ ከምኡ ምናልባት ኣብ ካልእ ከማን ኣብ ቲክቶክ ምስ ሓደ ከምኡ ጽቡቕ እዩ ገለ ኢልኒ። ማለተስ፣ I don't know፣ ግን እቲ ሕብረተሰብና ኣብ ዓድና ዳርጋ ኖርማል እዩ፣ ርእየዮ ኣለኹ ኣነ ከማን። ብጣዕሚ ዘሰንብድ ማህረምቲ ከማን ይሃርሙኻ። የሰብደካ በቃ። እቲ ውጽኢቱ ከኣ ብጣዕሚ ሓደገኛ እዩ። እዚ ከኣ ክርድኣና ኣለዎ። ከምኡ እንድሕር ምናልባት ዓቢኻ ከኣ ልክዕ ማለት ኣይኮነን፣ ብናተይ ርእይቶ ማለት እዩ። በቲ ናይ መጽናዕቲ ዝገብርዎ ከማን ከምኡ ማለት እዩ። መጽናዕትታት እኹል ኣሎ ብዛዕባ እዚ ጉዳይ እዚ። እዚ ከምዚኢታት ኣርእስቲ ከኣ ኣገዳሲ ይብሎ ኣብቲ ሕብረተሰብና። በርከ ሓደ ኣካል ናይ ትራውማ ከማን እዚኢታት ክኸውን ይኽእል እዩ። ኣብዚ ቀረባ ግዜ ከማን ሓንቲ ሰበይቲ ኣብ ዝኾነ ስቴሽን፣ ናይ ትሬን ስቴሽን፣ ኣብ ገለ ዓቢ ከተማ ከምኡ ተራኺባ ብፓብሊክ ካመራ ንጓላ፣ ኣዲኣ ነይራ ኣብኡ፣ ቅጥቅጥ ተብላ ነይራ። ጥጥ ጸኒሓ ትሃርማ ገለ ኣይርዳኣካን እዩ ከማን። እቲ ኣብ ካመራ ጥራይ፣ ብሕቡእ ካመራ እዩ ተሳኢሉ ማለት እዩ። ቀጣ ከኣ እቲኣ ቆልዓ ወሲዶሙላ ማለት እዩ። በቃ እቲ ቆልዓ ከማን ነይራ። ብጣዕሚ እቲኣ ቆልዓ ዓቕላ ጸቢባ ንእሽተይ እያ ነይራ። ኣብ ፓብሊክ እዩ ነይሩ። ኩሉ ናታ ሓርቕርቖት፣ ኣንጸርጽሮ ኣብኡ ተውጽኦ ነይራ ኣብቲኣ ቆልዓ ማለት እዩ። ተረዲእኩምኒ? ሕጂ መብዛሕትኡ ግዜ ከምዚ፣ ያ፣ ክስታይ ዘይብሉ ማህረምቲ ከኣ ካብ ስድራ ቤትካ ክወርደካ ከሎ፣ ናይ ጥዕና ከኣ ከማን ኣይኮነን፣ ንሱ ምልክት ናይ ጥዕና ኣይኮነን። ያ፣ ገለ ሕርቕርቖት ኣሎ ነዚ ኣቦ ወይ ኣደ። ምስቲ ቆልዓ ጥራይ ኣይኮነን ሕርቕርቖቱ። ጥራይ እቲ ሕርቕርቖቱ ኣብቲ ቆልዓ የውጽኦ ኣሎ፣ በርከ እቲ ዝደኸመ ኣካል እሱ ስለ ዝኾነ። እዚ እዩ እቲ ሓቂ ከኣኒ። እቲ ቆልዓ ስዲ ስለ ዝኾነ ኣይኮነን። ንቆልዓ ከኣኒ እንታይ ኢኻ ትምህሮ ዘለኻ? እቲ ሽግር ናቱ ከማን ብማህረምቲ ከም ትፈትሖ ኢኻ ተርእዮ ዘለኻ። ስለዚስ ብኹሉ ኢኻ ትብድሎ ዘለኻ። በቲ ማህረምቲ ትብድሎ ኣለኻ። ካልእ መልእኽቲ ከኣ እንታይ እዩ? እሱ ከማን ኣብ ትምህርቲ ሽግር እንድሕር ኣሎ ብማህረምቲ ከም ዝፈትሖ ኢኻ ትነግሮ ዘለኻ። ኣብኡ ከኣ ኣብ ዘይጠንቁ ክኣቱ ይኽእል እዩ፣ ወይ ኣብ ደሓር ምስ ጎበዘ ከኣ ከምኡ እቲ ጌቫልት፣ እቲ እንታይ ዝበሃል፣ እቲ ጌቫልት ኣብ ትግርኛ እንድዒ፣ ከምዚ ብሓይሊ ብጎነጽ ስኒ ዝኾነ ነገር ብጎነጽ ከም ዝረኽቦ ኣብ ህይወቱ መፍትሒ ኢኻ ትርእዮ ዘለኻ። እሱ እዩ እቲ ጸገም ከማን ካልእ ከም ክስታይ። እስኻ ኸን እንድሕር ከምኡ ርኢኻ ኣብ ሓደ ስድራ ቤት ሱቕ ዶ ንትብል ወይ ትነግሮም ጽቡቕ ከም ዘይኮነ ወይ ሱቕ ትብል ደቆም እንዳሃረሙ እስኻ? ኣነ ሱቕ ክብል ኣይክእልን እየ። ሓቂ ሓይሽ ኣጓኒፍኒ ኣሎ እዚኢታት ከማን። ብጣዕሚ እዩ ዝትንክፈኒ። And ዝተዛረብኩም ሰባት ከኣ ኣለዉ ክርኢ ከለኹ ብጣዕሚ፣ ያ፣ እቲ ሰብ ግን ኣይቅበሎን እዩ። By the way፣ እንታይ ምልከተካ ደቀይ እንድዮም፣ እንታይ ምልከተኪ ደቀይ እንድዮም ገሊኦም ዝብሉኻ። ብጣዕሚ ከማን ኣግረሲቭ እዮም ዝኾኑ ምሳኻ። ብርከ እሱ እዩ መውፅእ ናቶም ቬንቲል ናቶም፣ ኢለዮም ከማን ነቲኦም ሰባት ንገሊኦም ናትካ ሕርቕርቆት ኢኻ ተውፅእ ዘለኻ። ወይ ኣደ ድያ ኣቦ ብዘየገድስ መን እዩ ገለ ኣብዚ መታን ክፍለጥ ኣይደሊን እየ። ሓደ ግዜ ግን ጥራይ ኣይኮን፣ ኣብ ሓደ ሰብ ጥራይ ኣይኮንኩን ከዓ ከምኡ ኢለ፣ ከምኡ ኣጋጢምኒ ኣሎ፣ ሱቕ ከዓ ኣይብልኒ እየ። እንድሕር ከምኡ ርኤ ማለት እዩ ኣነ ብናተይ ሸነኽ። ካልእ ሰብ ግን ከምኡ ከዓ ዝሰምዐ እንታይ ገዲስኪ ደቆም እንድዮም፣ እንታይ ዘእትው ኣለካ ኣብ መንጎኦም ገለ ከዓ ይብለካ ኣብቲ ሕብረተሰብና። እዚ ከዓ ፈጺሙ መሊሱ ዘይርድኣኒ። ስለዚስ እቲ ቆልዓ እንዳተሃረመ ክሳብ ክንድዚ እንዳተበደለ ሱቕ ክንብል ማለት እዩ ንኩላትና። እሞ መንግስቲ ምስ ፈለጠ ብካልእ መገዲ ምስ ተወሰዱ ኸኒ፣ ሽዑ ኸኒ ሱቕ ዲና ክንብል? ይርድኣኩም ኣሎ ናተይ ክብለኩም ዝደለኹ? እንታይ ድዩ? ሓደ ውዒሉ ሓዲሩ መንግስቲ ክፈልጦ እዩ። ብርኪ ንቆልዓ ከምኡ ክትዕብዮ ከለኻ ከዓ ዝተፈላለየ ምልክት የርኢ እዩ ኣብቲ ናቱ ጠባይ ከማን። እቲ ጠባይ ናቱ ኖርማል ከም ዘይኮነ ብመጽናዕቲ ከማን፣ ኣነ ንባዕለይ የለልዮ እየ፣ ባይ ዘ ወይ፣ የለልዮ እየ። እቲ ቆልዓ እንድሕር ክስታይ ይኸውን ኣሎ፣ ከምዚ ይሽደድ ኣሎ ወይ ተለልዮ ኢኻ። እንድሕር ኣስተብሂልካ ተለልዮ ኢኻ። ወይ ካብ ዓቐን ንላዕሊ ካብ ኣቦኡ ወይ ካብ ኣዲኡ ስቕ ኢሉ እንድሕር ይፈርሕ ኮይኑ፣ ናይ ጥዕና ኣይኮነን። እዚ ከዓ ያ ኣብ ኩሉ ሕብረተሰብ ኣሎ፣ ኣባና ጥራይ ኣይኮነን። እዚ ከዓ ብጣዕሚ፣ ብጣዕሚ ነቲኦም ቆለውዕ ንሓንጎሎም ጽቡቕ ኣይኮነን። ያ ድሓር ከማን መጽናዕቲ እንድሕር ኣብዎ ንነብስኻ ክትሓታ ኣየድልየካን እዩ። ስለምንታይ ደኣ ወደይ ንፉዕ ዘይኮነ ኣብ ትምህርቲ ወይ ጓለይ? ያ ባዕልኻ ኢኻ ሓንጎሉ ትድፍኖ ዘለኻ። ብርከቲ መሃረምቲ ንባዕሉ ሓንጎልካ ይድፍነካ እዩ። ሓደ ነገር ኮንሰንትሬት ከም ዘይትገብር እዩ ዝገብረካ። ብርከ ኩሉ ግዜ ኣለርት እዩ፣ ኣብ ኣለርት ሲትዌሽን ኣሎ፣ ኣብ ፍርሓት ኣሎ። እስኪ ሕጂ ኸ ክህረም ድየ? ሕጂ ኸ ክደሃል ድየ? ሕጂ ኸ ክጽረፍ ድየ? እቲ ቆልዓ ባዕልኻ ትራውማ ትገብረሉ ኣለኻ፣ ትእትወሉ ኣለኻ። እዚ ኸዓ እቲ ዝገርመኒ ኣብ ንኣሽቱ ቆለውዕ ከማን ንሪኢ ኣለኹ ኣብ ሕብረተሰብና። ተረዲኹምኒ? ብጣዕሚ ጓል በቃ ትሕቲ 3 ዓመት ከማን ንሪኢ ኣለኹ። ያ ንሓደ ቆልዓ ብመኾስ ክተፈራርሖ ከለኻ ከማን ጥራይ ከምዚ ናይ ብሓቂ ከዓኒ ከምዚ ምሻለኩም ፍርሓት እንድሕሪ ኣትዎ ኣሎ፣ ጽቡቕ ኣይኮነን። ማለትስ ኣሎ እንዶ፣ ኣብ ዓድና ኖርማል ዝኾነ ግን ኖርማል ኣይኮነን። ብናተይ ክስታይ ጽቡቕ ኣይኮነን። ኣብ ዓድና ከማን ጠጠው እንተዝበለ ጽቡቕ ነይሩ። ብርክን ነቲ ቆልዓ ባዕልኻ ትድፍኖ ኣለኻ። መጽናዕቲ ከዓ መዓት ኣሎ። ኣነ ኣይኮንኩን ስለ ደስ ዝስምዓኒ ዝነግረኩም ዘለኹ። እዚ ከዓ ክንዛረበሉ ኣብቲ ሕብረተሰብ ኣገዳሲ ይብሎ። ብርከ ውፅኢቱ ከዓ ክንሪኦ ኢና። ንሪኦ ከዓ ኣለና ድሮ። ተረዲኹምኒ? ቆልዓ ብመቕጻዕቲ ኣብ ዓድና ይፈልጥ እየ። እንድሕር ተቐፂዕኻ ኢኻ ንፉዕ ትኸውን ገለገለ ከምኡታት ኣሎ። ግን እሱ ይኮነን እቲ ልክዕ ዝብሎ። ከምኡ ክብል ከለኹ ኣነ ሓደ ቆልዓ ማራ ናጽነት፣ ናጽነት ጥራይ ክትህቦ ዶብ ዘይብሉ ኣተዓባብያ በቃ ስቕ ኢልካ ገለ እዚ ከማን ጽቡቕ ኣይኮነን። ኦፍ ኮርስ ግን ብፍቕሪ ክትረድኦ ኣለካ ወይ ብኻልእ ምሻለኩም ብኸቢድ ከምዚ ካብ ዓቐን ንላዕሊ ንዓኻ ድዩ ወይ ነቦኡ ክፈርሕ የብሉን። በሃሊት እየ ኣነ። ነቦኻ ክጽውዓልካ እየ ክትብሎ ከለኻ ወይ ኣደ ክትብሎ ከላ ፈጥፈጥ ክብል እንድሕር ጀሚሩ፣ እዝን ጽቡቕ ኣይኮነን ኣሕዋተይ፣ ጽቡቕ ኣይኮነን። ይፈልጥ እየ ኣብ ዓድና እዚ ኣብ ቪድዮ እዚ ኣይተቐበልዋ እንትኾኑ፣ ግን ኣነ እቲ ንክፍተው ኢለ ኣይኮንኩን እዚ ኩሉ ዝገብር ዘለኹ። እቲ ሰብ ክሓስበሉ፣ ሪፍሌክት ክገብረሉ፣ እስከ ሰብ ከኣ እስከ ኣስተብህሉ፣ ከመይ እዩ ዓብዩ፣ እንታይ ከመይ ኣሎ ሕጂ ኸኒ፣ ወይ ኣበይ ወዲቖም ኣለዉ እቲኦም ቆለውዕ፣ እዚታት ኩሉ እንድሕር ብሓቂ ብክፉት ዓይኒ ወይ ብክፉት ልቢ ተቐቢልካዮ፣ እቲ ውፅኢቱ ክትሪኦ ኢኻ። ወይ ድማ እንድሕር ሕጂ ትሃርሞም ኣለኻ፣ ኣካይዳኻ ቀይር እሞ ውፅኢቱ ሽዑ ባዕልኻ ኣብ ቀረባ ግዜ ክትረኽቦ ኢኻ። ተጋጌ ከማን በሎም፣ ይቕሬታ ከማን በሎም፣ ከም ኣቦ ኣደ ከማን ይቕሬታ፣ ኣነ ከምዚ ይገብር ነይረ፣ ሕጂ ግን በቃ ክፍትን እየ። ቴራፒ ውሰድ፣ ቴራፒ ግበር ወይ ቴራፒ ግበሪ፣ እንድሕር ትቕጥቅጥዮም ኣለኺ። ሶ፣ እዚ ኣገዳሲ ይብሎ። I know ደስ ከም ዘይብለኩም፣ እዚኣ ቪድዮ ናብ ብዙሕ ከም ዘይትበጽሕ ይፈልጥ እየ። ኣብ ክንደይ ቪድዮ ከዓ ከምኡ ኢለ እንድየ፣ ግን ይፈልጥ እየ። ግን፣ ያ፣ ቴራፒ የድልዮም እዩ ነቲኦም ሰባት ከምኡ ዝገብሩ። ንዓይ ንባዕሉ፣ ሓደ ቆልዓ ዝበለኒ ዝኣምነኒ ማለት እዩ። ኣነ ካብ ኩሉ ዝጸልኦ ስኒ እቲ ኣደይ ትሃርመንስ ኣብ ለይቲ ይረኣየኒ። በቃ ከምኡ ምስ በለኒ ብጣዕሚ ሰንቢደ። ከምዚ ምሽ ኣለኩም ንብዓት ክመጻኒ ደልዩ። እንታይ ማለት እዩ እዚ? እዚ ቆልዓ ድሮ ፍላሽባክ ሒዝዎ ኣሎ። ፍላሽባክ ኣብቲ ካልእ ቪድዮ ገሊጸልኩም ኣለኹ። ከመይ ገይረ እቲ ሕልሚ ክድምስሶ ይኽእል? ከመይ ገይረ እንታይ ክገብር ኣለኒ? ከምኡ ከይሓልም እሱ ኩሉ ግዜ የፍርሓኒ ክድቅስ ከለኹ ኢልኒ። ስለምንታይ? ካብ ዓቐን ንላዕሊ ኣብ ዘይዕድሚኡ ካብ ብንእሽትኡ፣ ብዘይገድስ ወዲ ድዩ ጓል ኣብዚ ፈሊጠ እየ፣ ብወዲ እየ ኩሉ ግዜ ዝዛረብ፣ ግን ኣገዳሲ ከ ኣይኮነን እንታይ ከም ዝኾነ እቲ ቆልዓ። በቃ ኣብቲ ግዜ እቲ ብጣዕሚ ንእሽተይ 4 ድዩ ገለ እዩ ነይሩ ምሽ ኣለኩም። ሶ ብጣዕሚ እዩ ዘሕዝን። ባዕልና ደቅና ስኒ ኣብ ትራውማ ነእትዎም ኣለና። ኣብ ትምህርቲ እንድሕር ዘይነፍዑ ከዓ ንነብስና ንሕተታ እንታይ እዩ ዝድፍኖም ዘሎ? ድማ ክልተ ዓይነት ጎነጽ እዩ ዘሎ። ኩሉ ግዜ እቲ ብቃልካ ከማን ትድርብየሎም ቃላት፣ መሪር ቃላት፣ ኣታ ድኹም፣ ወይ ቆራይ ገለ፣ እዚ ደንቆሮ፣ ካልእ እንታይ ብዙሕ ነገር ምሽ ኣለኩም። እስኻ ኣይትረብሕን ኢኻ፣ እስከ ኣይትረብሸኒ፣ ሓሳድ ገለ፣ ውይ ነቦኻ ኢኻ፣ እስኻ ልክዕ ኣብኡ ከለኻ ናይ ኣቦኻ ወሲድካ፣ እዚ ርጉም ኣቦኻ፣ እዚ ኩሉ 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 እዚ መርገም ድዩ ገለ መለ ብጣዕሚ ሓደገኛ እዩ። ንደቅኻ ከዓ ኣብ ሳይኮሎጂካሊ ብቃል ከማን ከም ማህረምቲ እዩ ዝቁጸር ኣብዚ ዓዲ። ባይ ዘ ወይ ሓደ እዩ ትፈልጡ፣ እቲ ውጽኢቱ ከዓ ሓደ ስለ ዝኾነ። Das ist ማለት ጎነጽ ጎነጽ እዩ፣ ገቫልት ገቫልት እዩ። ተረዲእኩምኒ? ገቫልት ይበሃል በዛ ዓዲ። ሶ እንታይ እዩ? ያ፣ ስለዚ እዚኢታት ክንሓስበሉ ይግባኣና እዩ። ብኢድካ ዝሃረምካዮም ጥራይ ኣይኮነን፣ ዝቐጥቀጥካዮም ጥራይ ኣይኮነን፣ ዘፈራርሕካዮም ጥራይ ኣይኮነን። ኩሉ ሓደ እዩ ዝቁጸር ኣብዚ ዓዲ። Also körperliche Gewalt, emotionale und psychische Gewalt ይበሃል እቲ ሓደ ከዓኒ። ያ፣ ሶ ክልተ ዓይነት እዩ፣ ግን ሓደ ውጽኢቱ ኣብ ዓይኒ ሕጊ ከዓ ሓደ እዩ። በጃኹም መልሱለይ። እስኻትኩም ከ ትነግርዎም ዶ ነቲኦም ስድራ ቤት ትጋገ ኣለኻ ዶ ትብልዎም? እንድሕር ዘይትብልዎም ኮንኩም ከዓ ንገርዎም ኢኹም። እዚኣ ቪድዮ ከዓ ስደዱሎም ኢኹም። And ቅድሚ እቲኦም ደቆም ካብ መንግስቲ ዝውሰዱ ቴራፒ ክኸዶ ይሕሽዎም። ኣብ ክንዲ ድሓር ዋይ ዋይ ክብሉ፣ እዚ ከዓ ክብለኩም ይደሊ። ዝሕባእ ነገር ከዓ የለን። ውዒሉ ሓዲሩ ከዓ ክወፅኡ፣ ጽቡቕ ኣይኮነን። ግን ንኹላትካ ተለኻኺምካ ትጠፍእ ኣለኻ ማለት እዩ። እቲ ስድራ ቤት ክፈርስ እዩ ማለት እዩ። እዚ ከዓኒ ከይኸውን ካብ ከሎ ገና ክትነግሮም ይሓይሽ ይብል። ኣብ ክንዲ ጉዳይ ኣይኮነን ትብል፣ ጉዳይ ኣይኮነን ትብል እንድሕር ኣለኻ ከዓ ኣካል ናይቲ ጉዳይ ኢኻ። ብሕጊ ዓይኒ ከማን ከምኡ ኢኻ። እንዳረኣኻ ከም ዘይፈለጥካ ከም ዘይረኣኻ ትኸውን እንድሕር ኣለኻ ናይ ወድኻ ስለ ዘይኮነ፣ ጌጋ እዩ። ያ፣ ከምቲ ሓንቲ ኣደ ዝበለትኒ፣ ኣነ ድላይ ክገብሮም ይኽእል እየ ንደቀይ፣ ደቀዮም ባዕለይ 9 ወርሒ ኣብ ከብደይ ዝነበሩ እዮም፣ ከምኡ እንድየን ዝብላኻ። ናይ ከምኡ ዝበሃል ግን የለን። ደቅኺ ከማን መሰል ኣለዎም። ከምቲ ንዓኺ መሰል ዘለኪ፣ ኣብ ዓዲ መሰል ትቕመጢ ዘለኺ፣ ደቅኺ ከዓ ልክዕ ከምኡ መሰል ኣለዎም። እዚ ከዓ ክርዳኣና ኣለዎ። ሶሪ እንድሕር ብዙሕ ደስ ዘይብለኩም ኮይኑ፣ ግን በጃኹም ሕሰብሉ። ንስለቲኦም ቆለውዕ ጽባሕ ንኮም ከየጣዕሰኩም፣ ከምኡ ጣዕሳ ከዓ ዘይወፅእ ጣዕሳ እዩ። እቲ ቆልዓ ከዓ ኣብቲ ኣካባኻ ክርሕቕ ዝኽእል ብደንቢ እዩ ክርሕቕ፣ ኣይቕርበካን እዩ ከዓ። ስለዚ ከም ዘይወለድካ ከይትኸውን፣ ከም ዘይዕበይካ ከይትኸውን፣ ናይ 9 ወርሒ ኣብ ከብድኻ ምንባሩ ኣይግድሾን እዩ፣ ኣይዝክሮን እዩ፣ ኣይጸንሕን እዩ ከዓኒ። ኣብዚ ዓዲ ብሕልፊ ውሑዳት ዓመት እየን ዘለዋኻ ምስ ደቅኻ፣ እሰን ከዓ ብጽቡቕ እንተ ሕሊፍካየን ካብ ኩሉ፣ ያ፣ ክጥንቀቕ ኣለካ ማለት እዩ። ከም ናይ ዓድና ኣይኮነን። እቲ ኣተዓባብያ ከምዚ ኣብ ዓድና፣ ኣብዚ ዓዲ ጭራሽ ኣይሰርሕን እዩ፣ ግን ኣብ ዓድና ከማን ኣይድግፎን እየ ኣነ። ኣብ ዓድና ከማን እኳ እቲ ሕብረተሰብ ብርቱዕ ስለ ዝኾነ፣ ካልእ ኣማራጭ ከዓ ስለ ዘይብልካ፣ እዮም ዝጽመሙኻ። ግን ንጥዕናኦም ከማን ጽቡቕ ኣይኮን። ከመይ ገይሩ ጽቡቕ ክኸውን ይኽእል? ኣብዚ ጽቡቕ ዘይኮነ ንቆልዓስ ኣብ ዓድና ከማን ጽቡቕ ኣይኮነን በቲ መጽናዕቲ ናይ ፕሳይኮሎጂ። ያ፣ ግን፣ ያ፣ እን ትራውማ ከዓ ይሕዞም እዩ። እዚኢታት ከዓ ኩሉ ፈትሽዎ ባዕልኹም። Please, thank you. Bye.